ገብርኤል ንሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ ምድሓነይ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነይረ፣ ንመስዋእቲ ምሕራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ፣ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካት ኢየሩሳሌም ንደቂ ሽዑ መስዋእቲ ጽድቂ ብዝሓርር መስዋእቲ ብቡን መስዋእቲ ባህ ክበልካ እዩ። ሽዑ ኣብ መሰውኢኻ ኣርሒ ከቕርብልካ እዮም። ምስጋና ንኣብን ንወልድን ንመንፈስ ቅዱስን ንዘለኣለም ዓለም ኣሜን። በትሪ ዳንቄር ኣላ፣ ሚት ኣላ፣ ሚት መብዚኣ ኣላ። እዚኣ እንታይ እዚኣ? ባትሪ ክቕይሮ ደሓን ምናልባት። ኣብኡ ኣይፈልጣን እየ፣ እታ ቁጽራ ኣየነይቲ ምዃና። ንዓ ቀጽል እሞ። እዛ ሰዓት እዚኣ ምንባር ስጋ ክርስቶስ ኣብ መቓብረይ መፈጸምታ ሰዓት መዓልትን እያ። ከምኡውን ድቃሳን ሳጹን ስለ ዝኾነ፣ ኣብ መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ቅጽል ጸሎት ግዜ ድቃስ ንጉሶ ንጉሰይ ኣምላኸይ ምስጋና ንወዱ ሓጢኣተይ ክሓድገለይ ከኣለኒ እሞ። መዝሙር 130። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ። ጎይታ፣ ድምጸይ ስማዕ፣ ኣእዛንካ ናብ ድምጺ ምድሓነይ ኣቕርባ። ኦ እግዚኣብሔር፣ ኣበሳ ዝተቖጻጸርካስ፣ ጎይታይ ኣነ ደው ክብል እዩ። ከናፍር ብድምጺ ክፈርሑኻ ይቕረታ ምሳኻ ኣሎ። እግዚኣብሔር፣ ዘይትቕበል ኣብ ዓለም ተስፋ ጌርካ ኣለኹ። ሓለፋቶም ባህታ ወይ ሓለፍቲ፣ ሓለፋቶም ባህታ ወይ ሓለውቲ። ነፍሰይ ንእግዚኣብሔር ትጽበየላ፣ ምሕረት እግዚኣብሔር ኣብኡ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ምስጋና ንኣብን ንወልድን ነፍሰይ ከምቲ ጡብ ዝሓደገ ህፃን ከምኡ። ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ። ኣታ እስራኤል ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ሪዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻ ንታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሲ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መላሓሰይ ኣብ ትንሓገይ ትጣበቕ። ኦ እግዚኣብሄር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነቲ ዘገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻ ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ቁራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጺን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታ፣ ንኣፈይ ቀፊር ግበረሉ፣ ደጋ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዝብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ፣ ለውሃት እዩ ይዝልፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ፣ ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹ፣ ረሲኣን ኣብ መጻወዲኦም ይወድቁ። ሃሌሉያ። ኣሜን። ሃሌሉያ። መዝሙር መበል 142። ብድምፀይ ናብ እግዚኣብሄር ኣእዊ፣ ብድምፀይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ይኹዑ፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ፣ ንነፍሰይ ካብ ማእሰርቲ ውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። ቀጽል ዲያቆን። ምዕራፍ ክንደይ? መዝሙር 146። መዝሙር ዳዊት 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ፣ ክሳብ ዘለኹ ንኣምላኸይ ክውድሶ እየ። መሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ባሕርን ኣብኡ ዘሎ ኹሉን ዝገበረ፣ ብሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዘጽግቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቁቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመንገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይነግስ፣ ኦ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግብኦ። እግዚኣብሄር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንፍትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማይ ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጫጫውቲ ኳዃትን ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሄር በቶም ዝፈርህዎ ንጸጋኡ እውን ዝጽበዩ ይሕጎስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ዎ ኢየሩሳሌም ንእግዚኣብሄር ኣመስግኒ፣ ኦ ጽዮን ንኣምላክኪ ወድሲ። ኣብ ወሰናትኪ ሰላም ይገብር፣ ብብዝሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓትያ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሪ ከ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። ሃሌሉያ። እግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሄር የመስግንዎ። ንዘለኣለመ ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ፣ ኣቱም ገበላት ባሕርን ማዕሞቕ ኩልኹም፣ ኣቱም ሓውን በረድን ኣስሓትያ ግመ ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊት ኩልኹም፣ እንስሳ ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኹም፣ ኣህዛብን መሳፍንትን ኩልኹም፣ ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያትን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ መጽንዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሄር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሄር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍስየ፣ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነብሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ዓትያ ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ በደለኛ እየ እሞ ይቕረ በለለይ" ይብል ኣለኹ። ሎምን ኩሉ ሳዕን ንዘለኣለም ኣለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ወኣምላኽናን መድሓኒናን ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማ ይግባእ፣ ሎምን ኩሉ ሳዕን ዘለኣለመ ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ዝመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣሕዋትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ተቐበለልና። ክብሪ ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተርየልና ንፍትውቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኣቦና። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓልየትና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ዘክርልና። መእተዊ ጸሎት። መእተዊ ጸሎት ሃይማኖት። ኦ ቅድስት ምልእተ ጸጋ፣ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልና፣ መጺእኻ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ዝሓዘ፣ ሰማይን ምድርን፣ ዝረአን ዘይረአን ዝፈጠረ፣ ብሓደ ኣምላኽ ብእግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ፣ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ብየማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተናገረ እዩ። ልዕሊ ኩሉ ዝኾነት ናይ ሃዋርያ ጉባኤ፣ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። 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 ኪርያ ላይሶን፣ ኪርያ ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ወንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረልና፣ ብምስጋና ከምዚ ኢልና ክንጽሊ። ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ። ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ፣ ጐይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ዘለካ ማዕረኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስህተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሃሪ ኢኻ። እስመ መሃሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ፣ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ። እዚ ኸኣ መድሓንቲ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ሰርክ ሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ ትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ነጋርና ካብ ምንድልሃጽ፣ ኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ። እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ። እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዝሓዘለከ። እግዚኦ ተሣሃለነ። በእንተ ኣእጋሪሃ ለኣንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዒትከ። ጥፍኣትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ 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 እግዚኦ ተሣሃለነ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰብአ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዝዕብለልከ ብኣጭርቅቲ ምእንቲኣን። ስምዓነ ኣምላክነ ወመድኃኒነ። ክርስቶስ። ዘተከደንከ ቁስለ በለስ ምእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተገዘርከ ኣብ መሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኣንሰሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሬከ ተሰሃቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈታቲ በእንቲኣነ። ስምዓነ ኣምላክነ ወመድኃኒነ። ዘአቆሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ዘአስተቀጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአፀሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ዩከ ብሒአ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተዐገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ መስቀል በእንቲኣነ። ስምዓነ ኣምላክነ ወመድኃኒነ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘዐረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘፈነውከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ። ብሩክት አንቲ ማርያም፣ ብሩክት አንቲ ማርያም፣ ሠናይት አንቲ ማርያም ወብሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅን ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ኃይለከ ላዕሌነ። እስመ መሃቤ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃል። ሀብ ሣህለከ መሐሪ። ኢታጥፍአነ ተዘኪረከ። ዘምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ። መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ምሕረት። አማኅፅን ነፍስየ። ስብሐት። አማኅፅን ነፍስየ። ወአምላክየ። አማኅፅን ነፍስየ። ኩሉ ምሕረትከ። ምግባረ እኩይ ኣድኅና። አብ አምላከ ምሕረት ኣመ ሐጺን ነፍስየ ኀበ ንጉሠ ስብሐት። ኣመ ሐጺን ነፍስየ እግዚእየ ወአምላኪየ። ኣመ ሐጺን ነፍስየ ኩሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት ሐጽን ነፍስየ ኀበ ንጉሠ ስብሐት ሐጽን ነፍስየ በእግዚእየ ወአምላኪየ። ሐጽን ነፍስየ እምኩሉ ምግባረ እኩይ ኣድኅና። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳእየ ምንዱባን። ንሕነ ኀቤከ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳእየ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ረሳዕከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ። ጸሎቶ ወስእለቶ ለእዝራ ተወከፍ ምህላነ። ሰላመከ ሀበነ ወማእከሌነ። ወሚጥማተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድሮ አንሥአ ሙታነ። አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ሀርየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልድ ወልደ ወይነግሥ ቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኩል ወኩሉ ነገራ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። መንፈስ ቅዱስ የሃሉ ማእከሌክሙ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ፣ ዛቲ ይእቲ ትንቢቶም ለነቢያት፣ ሞገስ ስብከቶም ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። ማርያም መሃረነ ክርስቶስ። በእንተ ማርያም መሃረነ። በእንተ ሚካኤል መሃረነ ክርስቶስ። በእንተ ሚካኤል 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 መሃረነ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ። በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ። በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ። በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። መሃረነ ክርስቶስ። በእንተ ጻድቃን መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለሰዓቱ ተግባረ እደዊሁ ለወልድኪ ንትባበከ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ገበርነ በእንተ ማርያም እምከ ስረይ ለነ ኃጣውኢነ እግዚኦ። ምሕረተከ ምላልን እግዚኦ አቁርር መዓተከ ምላልን እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አዕርፍ ነፍሰ ኩሎም ሊቀዋይማቲከ ኩሎም ክርስቶሳውያን እግዚኦ ዕቀቦ ለርእሰ ሊቃነ ጳጳስነ አባ አንጦንዮስ እግዚኦ ዕቀቦ ለጳጳስነ መቃርዮስ እግዚኦ ዕቀባ ለሀገሪትነ ኤርትራ እግዚኦ ዕቀባ ለዛቲ ሀገር እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምሰልና፣ መንግስተ ሰማይ ኣውርሰና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ፍቕሪ ንግሰልና። ነዚ ብዓለምና ውሪዱ ዘሎ ሕማም ድማ ንስኻ ቀንጥጠልና። ፈውሰ ምሕረትካ ለኣኸልና። ተረኺቡ ዝበሃል ዘሎ መድሃኒት ድማ መድሃኒት ይኹን በለልና። ቅዱስ እግዚኣብሔር ኣምላኽና ንፈውሲ ሓጢኣትና ድማ ብሰብ ዘይኮነ ብኣኻ እተዋሃብናዮ ተሳኢኑ ዘይፈልጥ ኩሉ ግዜ እተዳለወ እስኻ ዝሃብካና ኣለና እሞ እግዚኣብሔር ኣምላኽና ጥራሕ በዚ ሕማም ኮረና ክንፈርሕ ፈውሲ ተሳኢኑ ኢልና ክንሻቐል ዘይኮነስ ዝያዳ ነፍሲ መድሓኒት ነፍስና መድሓኒት ሓጢኣትና ተቐረበልና ካባኻ ንዑ በሊዕና ንዑ ሰቲና ብንስሓ እናተመላለስና ምሳኻ ክንጸንሕ እስኻ ሓግዘና። ቅዱስ እግዚኣብሔር ኣምላኽና ብስጋዊ ሕማም እናሓሰብና ወይ ብስጋዊ ሞት እናሓሰብና ከለና ሕምምቲ ነፍስን ሙቲ ነፍስን ከይትህልወና እግዚኣብሔር ኣምላኽና ንስኻ ንዓና ኣባራብረና፣ ናብ ላዕሊ ከም ንሓስብ ሰማያዊ ነገር ከም እንምነ ግበረና። ቅዱስ እግዚኣብሔር ኣምላኽና ነቶም ብኹናት ብውግእ ቤት ኣባይቶም ሓዲጎም ኣብ ጭንቂ ኣብ መከራ ዘለዉ ብጥምየት ብጽምኢ ብዕርቃን ቅዱስ እግዚኣብሔር ኣምላኽና ኣብ ፈቐድኡ ፋሕ ኢሎም ዘለዉ ድማ ነቲ መዓት ኣቑሪርካ ነቲ ውግእ ኣህዲኻ እግዚኣብሔር ኣምላኽና ነናብ ቤቶም ምለሰልና። ኣብ ዘዘለዎ ድማ ድራድለት ሃቦም፣ ጽላል ኩኖም፣ ክዳን ኩኖም። ነቶም ኩሎም ኣብዚ ኹናት ዝዓረፉ እግዚኣብሔር ኣምላኽና ንስኻ ብህሩጽ ገጽካ ተቐበሎም። ነቶም ኩሎም ኣካሎም ጎዲሎም ዘለዉ ድማ ንስኻ ንቁስሎም ፈውስ፣ ስባሮም ጸግን እግዚኣብሔር ኣምላኽና። ነቲ ከባቢ ድማ ይኣኽለኩም በለና። ናይ ሰላም፣ ናይ ዕረፍቲ፣ ናይ ዕርቂ እንሰምዓሉ ዘመን ኣምጻልና። መልኣካ ቅዱስ ገብርኤል ልኢካ ድማ ተራድኣና። ነብሲ ኣዴና፣ ነብሲ ባርያኻ ወለተ ህይወት ድማ ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ሕዙናን ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም። ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል፣ ብስጋኺ እውን ድንግል፣ ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ሓጢኣትና ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ ስሉስ ቅዱስ ተዛለነ። ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ሓጢኣትና ክሓድገልና። ተንስእ ለጸሎት። ምስለ መንፈስከ። ጸሊ እዩ በእንተ ወንጌል ቅዱስ። እግዚኣብሔር ኣምላኽና ብሞት ንዝቐደሙና ኣዕርፎም፣ ዝሓመቑ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም። በከመ ሰማዕነ ከማሁ ርኢነ በሀገረ እግዚአብሔር። ሃገረ ኣምላክነ። እግዚኣብሔር ሣረራ ለዓለም። ከማሁ ሪነ ሃገረ እግዚአብሔር። በሀገረ አምላክነ እግዚአብሔር ሣረራ ለዓለም። በከመ ሰማዕነ ከማሁ ርኢነ በሀገረ እግዚአብሔር። በሀገረ አምላክነ እግዚአብሔር ሣረራ ለዓለም። ሰማዕነ ከማሁ ርኢነ በሀገረ እግዚአብሔር። በሀገረ አምላክነ እግዚአብሔር ሣረራ ለዓለም። ሰማዕነ ከማሁ በሀገረ እግዚአብሔር። በሀገረ አምላክነ እግዚአብሔር ሣረራ ለዓለም። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜና። ለእግዚእነ ወመድኃኒነ ኢየሱስ ክርስቶስ። በአማን። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። መንግስትን ሓይልን ንዘለኣለም ኣሜን። ስጋኻ እውን ድንግል ኣደይ ዘርገዘ እግዚኣብሔር ምሳኺ ደስ ይበልኪ፣ ሓጢኣትና ክሰርና ናይ ወድኺ ኢየሱስ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ወንጌል ሉቃስ ምዕራፍ 19 ካብ ፍቕዲ 18 ክሳብ 26። እቲ ካልኣይ ድማ፣ "ጎይታይ፣ እታ ምናኻ ሓሙሽተ ምና ወሊዳ" እናበለ መጸ። ነዚ ድማ፣ "ንስኻ እውን ኣብ ሓሙሽተ ከተማ ተሸየም" በሎ። ሓደ ካልእ ድማ፣ "ጎይታይ፣ ዘየንበርካዮ እተልዕል፣ ዘይዘራእካዮ እትዓጽድ ሓያል ሰብ ኢኻ እሞ፣ ፈሪሀካስ እዛ ኣብ ቁራጽ ዓለባ ቋጺረ ዘጽናሕክዋ ምናኻ እንሃልካ" እናበለ መጸ። ንሱ ድማ፣ "ኣታ እኩይ ባርያ፣ ከምቲ ኣፍካ ዝበሎ እፈርደካ ኣለኹ። ኣነ ዘየንበርክዎ ዘልዕል፣ ዘይዘራእክዎ ዝዓጽድ ሓያል ሰብ ምዃነይ ፈሊጥካ ከለኻስ፣ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘየንበርካዮ? ኣነ መጺኤ ምስ ወለዱ ምወሰድክዎ ነይረ" በሎ። ነቶም ኣብኡ ደው ዝበሉ ሰባት ከኣ፣ "እታ ምና ኣግድፍዎ እሞ፣ ነቲ 10 ምና ዘለዎ ሃብዎ" በሎም። ንሳቶም ከኣ፣ "ጎይታይ፣ እትስ 10 ምና ኣለዎ" በልዎ። ንሱ ድማ፣ "ንዘለዎ ዘበለ ኩሉ ክወሃቦ እዩ፣ ነቲ ዘይብሉ ግና እታ ዘላቶ እኳ ከግድፍዎ እዮም እብለኩም ኣለኹ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይ ምድርን ክሓልፍ ይቐልል" በለ። ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። ንኣምን ቃለ ቅዱስ ወንጌል። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም። ቅድስት ድንግል። ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እሙታን ማርያም ዮርዳኖስ ዘተንሥአ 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 እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። ተሣሃለነ ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ ምስለ መንፈስከ። አእኵትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣሕሪቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ። ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ ኦ ጎይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ ተባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮጥ ኣጥያት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕመቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኻላ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ለፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ፣ በአማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ መዓልቲ መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ብመንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ጸብቐልና። ኩሉ ዘቕረብናዮ ጸሎት፣ ተማህለልናዮ ምህልላን ዝለመንናዮ ለመና ሰሚዕኻ ድማ መዓት ኣቑረልና፣ ምሕረት ኣውርደልና፣ ኩሉ ኩነታት ነቲ ክፉእ ኣጸብቐልና፣ ነቲ እከይ ድማ ናብ ሰናይ ለውጠልና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ነዚ ሕማም ኣርሒቕካ ድማ ፈውሰ ምሕረትካ ለኣኸልና። ኩልና ንሕናን ደቅናን ናብ ቤትካ እንእከበሉ፣ ኣብ ቤትካ ተኣኪብና ንጾም፣ ንጸሎት፣ ንምስጋና፣ ንንስሓ፣ ንቁርባን እንበቕዓሉ ግዜ ኣሕጽረና። ናይ ምፍልላይ፣ ናይ ኣብ ገገዛኻ ምዕጻው ይኣኽለኩም ኢልካ እግዚኣብሔር ኣምላኽና ናብ ንቡር እንምለሰሉ ግዜ የሕጽረልና። ነዚ እንሪኦ እንሰምዖ ዘለና ኣብ ጎረባብትናን ኣብ ሃገርናን ኲናትን ወረ ውግእን ውግእን ድማ እግዚኣብሔር ኣምላኽና ንስኻ ኣቑርረልና፣ ንስኻ ይኣኽለኩም በለና። ነቶም ኩሎም ኣብኡ ዝዓረፉ መንግስትኻ ኣውርሰልና። ነቶም ኩሎም ኣካሎም ጎዲሎም ዘለዉ ድማ ስባሮም ጸግን፣ ሕማሞም ፈውስ፣ ስቓዮም ኣቕልል። ነቶም ቤቶም ሓዲጎም ኣብ ፈቐድኡ ፋሕ ኢሎም ዘለዉ ድማ ኣብ ዘዘለውዎ ንስኻ ቤት ኩኖም። ነቶም ድራር ስኢኖም ዘለዉ ድማ እግዚኣብሔር ኣምላኽና ንስኻ ናይ በረኸት ኣምላኽ ኢኻ እሞ ኣብ ዘዘለውዎ ኢድካ ኢድ በረኸት ዘርግሓሎም፣ ኢድካ ኢድ በረኸት ዘርግሓሎም። ቅዱስ እግዚኣብሔር ኣምላኽና ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ኩሎም ሓሚሞም ዘለዉ ኣብ ጸሎትኩም ዘክሩና ዝበሉና ድማ እግዚኣብሔር ኣምላኽና እህተ ዮሃንስ ካልኦት ኩሎም እግዚኣብሔር ኣምላኽና እስኻ ትፈልጦም፣ ኣብ ዘዘለውዎ ሕማሞም ትፈልጥ፣ ስቓዮም ትፈልጥ ኢኻ እሞ ንኹሎም እግዚኣብሔር ኣምላኽና ሕሙማት ኢድካ ኢድ ምሕረት ክትዝርግሓሎም ብዓይኒ ምሕረትካ ክትጥምቶም ንልምነካ ኣለና። ከም መልኣካ ቅዱስ ገብርኤል ልኢካ ድማ ተራድኣና። ሰላማዊት መዓልቲ ከም ዘውዓልካ ሰላማዊት ለይቲ ሕድረና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ኣሜን። ንኽብርቲ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ኢልናኺ፣ ድንግል ኢኺ፣ ስጋኺ እውን ድንግል እዩ። ኣደ እግዚኣብሔር ሰላም ስኺ ካብ ኣንስቲ ብሩኽ፣ ከርስኺ እውን ብሩኽ እዩ። ምሳኺ ኦ ብፅዕቲ ደስ ይበልኪ፣ ሓጢኣትና ዘኽብር ወዲ ኢየሱስ ክርስቶስ ምእንታና ምሕረት ለምንልና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ጸሎተ ሰርክ ኣገልግሎት ኣብ ዘዘለኹሞ ኮንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ትኽፈልኩም ትብል። ቅዱስ እግዚኣብሔር ኣምላኽና ክሳብ እዚ ሰዓት እዚ ብደሓነ ሰላም፣ ብጥዕና፣ ብጸጋ፣ ብበረኸት ዓቂቡ ኣብዚ ቅዱስ ኣገልግሎት ክንህሉ ዘይግብኣና ክንሱ ብምሕረቱ ግን ከም ዝህሉ ገይሩ ደው ንዘበለና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለኹም ራህዋ፣ ሰላም፣ ቅሳነት፣ ዕረፍቲ ይሃብኩም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ሃገር መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንዓና ነዚ ቃል ወንጌል እዚ ንሰምዕ ዘለና ኸኣ እግዚኣብሔር ዘስተውዕል ኣእምሮ ሂቡ ንሰምዖ ቃል ቃሉ 130ን 60ን ፍረ ኣፍርዩ ምስማዕ ጥራይ ዘይኮነ ኣብ ህይወትና ብምፍጻም ብምልምማድ 30ን 60ን 100 ሰናይ ፍረ ፈሪና ኣብዚ ህይወት እዚ ብሰላም፣ ብህድኣት፣ ብበረኸት ኣብቲ ዝመጽእ ኸኣ ዘለኣለማዊ ህይወት ክንወርስ ናይ እግዚኣብሔር ቅዱስ ፍቓድ ይኹነልና። ንሎሚ ኣብ ጸሎተ ሰርክ ተሰሪዑ ኣብ ግጻዌና ኣቦና ዘንበብዎ ቅዱስ ወንጌል፣ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 19 ካብ 18 ክሳብ 26 እዩ። ከም ፍቓድ እግዚኣብሔር ታሪኽ ምሉእ ክኾነልና ምእንቲ ካብ 11 ክጅምሮ እየ። ንሳቶም እዚ ክሰምዑ ከለዉ ድማ ናብ ኢየሩሳሌም ቀሪቡ ነበረ እሞ፣ መንግስቲ ኣምላኽ ከኣ ብኡ ብኡ ከም ትገሃድ ይመስሎም ስለ ዝነበረ፣ ወሲኹ ብምስላ ተዛረቦም። ስለዚ በለ፣ ሓደ ውሉድ ጭዋ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ። ን10 ባሮቱ ጸዊዑ ኸኣ፣ ክሳዕ ዝመጽእ በዚ ንገዱ ኢሉ 10 ምና ሃቦም። ደቂ ዓዱ ግና ጸልእዎ እሞ፣ እዚ ክነግሰልና ኣይንደልን ኢና ኢሎም ደድሕሪኡ ለኣኹሉ። ኮነ ድማ፣ መንግስቲ ተቐቢሉ ምስ ተመልሰ፣ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክጽውዕሉ ኣዘዘ። እቲ ቀዳማይ፣ "ጐይታይ፣ ምናኻ 10 ምና ወሊዳ" ኢሉ ቀረበ። ንሱ ኸኣ፣ "ኣታ ሕያዋይ ባርያ፣ ጽቡቕ ገበርካ፣ ብሒደት እሙን ኴንካ ኢኻ እሞ፣ ኣብ 10 ከተማ ተሸየም" በሎ። እቲ ኻልኣይ ድማ፣ "ጐይታይ፣ እታ ምናኻ ሓሙሽተ ምና ወሊዳ" እናበለ መጸ። ነዚ ድማ፣ "ንስኻ እውን ኣብ ሓሙሽተ ከተማ ተሸየም" በሎ። ሓደ ኻልእ ድማ፣ "ጐይታይ፣ ዘየንበርካዮ እተልዕል፣ ዘይዘራእካዮ እትዓጽድ ሓያል ሰብ ኢኻ እሞ፣ ፈሪሀካስ እዛ ኣብ ቁራጽ ዓለባ ቈጺረ ዘጽናሕክዋ ምናኻ እንሃልካ" እናበለ መጸ። ንሱ ድማ፣ "ኣታ እኩይ ባርያ፣ ከምቲ ኣፍካ ዝበሎ እፈርደካ ኣለኹ። ኣነ ዘየንበርክዎ ዘልዕል፣ ዘይዘራእክዎ ዝዓጽድ ሓያል ሰብ ምዃነይ ፈሊጥካ ከሎኻስ፣ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘየንበርካዮ? ኣነ መጺኤ ምስ ወለዱ ምወሰድክዎ ነይረ" በሎ። ነቶም ኣብኡ ደው ዝበሉ ሰባት ከኣ፣ "እታ ምና ኣግድፍዎ እሞ፣ ነቲ 10 ምና ዘለዎ ሃብዎ" በሎም። ንሳቶም ከኣ፣ "ጐይታይ፣ እትስ 10 ምና ኣለዎ" በልዎ። ንሱ ድማ፣ "ንዘለዎ ዘበለ ክወሃቦ፣ ነቲ ዘይብሉ ግና እታ ዘላቶ እኳ ከግድፍዎ እዮም እብለኩም ኣለኹ። ነዞም ኣነ ክነግሶም ዘይደልዩ ጸላእተይ ግና ናብዚ ኣምጺእኩም ኣብ ቅድመይ ሕረድዎም" በለ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ እዩ። ኣብዛ ቅድስቲ ግዜ ከም ፍቓድ እግዚኣብሔር ንሪኦ ቁጽሪ 26፣ "ንዘለዎ ዘበለ ክወሃቦ፣ ነቲ ዘይብሉ ግና ነታ ዘላቶ እኳ ከግድፍዎ እዮም።" እግዚኣብሔር ዘስተውዕል ኣእምሮ ይሃበና። እግዚኣብሔር ክንሰርሓሉ ጸጋ ይህበና፣ ክንባረኸሉ ጉልበት ይህበና፣ ክንባረኸሉ ግዜ ይህበና፣ ክንባረኸሉ ስልጣን ይህበና፣ ክንባረኸሉ ኩሉ ነገር ይህበና እዩ። እሱ ስለ ዝኾነ እዩ ኸኣ እትገብርዎ ኩሉ ከም ፍቓድ እግዚኣብሔር ግበርዎ። እንተበላዕኹም፣ እንተሰተኹም፣ ዝኾነ ይኹን እንተገበርኩም፣ ኩሉ ንኽብሪ ኣምላኽ ግበርዎ እዩ። ስለዚ እቲ እግዚኣብሔር ዝሃበና ንኽብሪ ኣምላኽ እንተዘየውዒልናዮ ግን ሳዕቤኑ ከቢድ ይኸውን። ስለዚ ነቲ ዘለዎ ክወሃቦ እዩ። ነቲ ዘይብሉ ግና ነታ ዘላቶ እውን፣ ነታ ተውሂባቶ ዝነበረት እውን እንታይ ክኸውን እዩ? ክሕደግ እዩ፣ ክምንጠል እዩ ይብለና፣ ካብዚ ከም ዝሰውረና። ስለዚ ክልተ መደብ እዩ ዘሎ። ምስ ኣየኖት ኢና ክንከውን ንደሊ? ምስቶም ነቲ እተዋህቦም እናኻዕበቱን እናኻዕበተሎም ዝኸዱ ዲናስ፣ ዋላ ምስቶም ዝተዋህቦም እሞ ብዘይ ምስርሖም ዝተመንጠሉ እዩ? እስኪ ካብቶም ነቶም ዝተዋህቦም ጸጋ ሰኣን ምምንጣሎም፣ ሰኣን ምጥቃሞም ከም ፍቓድ እግዚኣብሔር ዝተመንጠሉ ክንርኢ ኢና ኢሉ። ኣብ መልእኽቲ ይሁዳ ምዕራፍ 1፣ ቁጽሪ ካብ 5 ጀሚሩ፣ ግናኸ ሓደ ግዜ እኳ ንኹሉ ፈሊጥኩምዎ ክንስኹምሲ፣ ጐይታ ንህዝቡ ካብ ምድሪ ግብጺ ኣውጺኡ፣ ደሓር ነቶም ዘይኣመኑ ከም ዘጥፍኦም ከዘክረኩም እደሊ ኣለኹ። ነቶም ሰፈሮም ዝሓደጉ እምበር መዓርጎም ዘይሓለዉ መላእኽቲ እኳ ብናይ ዘለኣለማዊ ቀውሒ ደኣ ኣብ ትሕቲ ጸልማት ነቲ ፍርዲ እታ ዓባይ መዓልቲ ዓቒርዎም ኣለዉ እዩ። ካብ ሰማያ ሰማያት ጀሚሩ ናይ ቅድስና መዓርግ ተዋሂብዎም፣ ዘይጠሚ፣ ዘይጸምእ፣ ዘይደክም፣ ዘይሓምም፣ ዘይመውት ባህሪ ተዋሂብዎም፣ ቅዱስ እናበሉ ንፈጣሪኦም ከመስግኑ፣ በዚ ምስጋና እዚ ህያዋን ኮይኖም ክነብሩ ዝተመደቡ ሰማያውያን እንተኾነ እውን፣ ነቲ ዝተዋህቦም መዓርግ ስለ ዘይዓቀብዎ፣ እቲ መዓርግ ተሓዲጎም፣ እቲ ቅድስና ተሓዲጎም፣ እቲ ዝነበሮም ሰፈር እውን ለቒቖም ይብል ቃል እግዚኣብሔር። ነቶም ሰፈሮም ዝሓደጉ እምበር መዓርጎም ዘይሓለዉ መላእኽቲ እኳ ብናይ ዘለኣለም ሞቕሕ ኣብ ትሕቲ ጸልማት እቲ ፍርዲ እቲ ዓባይ መዓልቲ ዓቒርዎም ኣሎ። ስለዚ ነቲ ዘለዎ ነቲ ዘይብሉ ነታ ዘላቶ እኳ የግድፍዎ። ከመይ እቲ ህያብ ካብ ኣምላኽ እዩ። ስለዚ ኣብ ዝሓለፈ ግዜና ኣብ ናይ ሰሉስ መደብና ጅማሬ ሓጢኣት ዝብል፣ ኣብ ሰማያት ብመላእኽቲ ብዲያብሎስ፣ ኣብ ገነት ከኣ ብደቂ ሰባት ከም ዝጀመረ ይገልጽ። ስለዚ እንታይ እዩ ዝብለና ዘሎ ወንጌላዊ ቅዱስ ሉቃስ ምዕራፍ 19 ቁጽሪ 26፣ ነቲ ዘለዎ ክወሃቦ እዩ፣ ክውሰኾ እዩ። ነቲ ዘይብሉ ግን እታ ዘላቶ እኳ ከግድፍዎ እዮም። ስለዚ እዚኦም መላእኽቲ እዚኣቶም መዓርጎም ክሕልዉ፣ ነቲ ዝተዋህቦም፣ ነቲ ምስኦም ዘሎ ክዕቅብዎ ስለ ዘይከኣሉ፣ ነዚ ተመንጢሎም ስፍርኦም ለቒቖም ኣብቲ ጸልማት ከም ዝተተድርበዩ ቃል እግዚኣብሔር ይነግረና እዩ። ካልኣይ ኣብ ኦሪት ዘፍጥረት ኣብ ምዕራፍ 6 ቁጽሪ 2፣ እቶም ደቂ ኣምላኽ ድማ ነተን ኣዋልድ ሰብ መልክዐኛታት ከም ዝኾና ምስ ረኣዩ፣ ካባታተን ዘዝሓረይወን ኣንስቲ ወሰዱ እዩ። እዚኦም ደቂ ሴት እዮም። ኣብ ደብሪ ቅዱስ ብቅድስና ደቂ ኣምላኽ ዝብሎም ዘሎ ብኹሉ ናብራ ቅድስና ይነብሩ ነይሮም እዩ። ሓደ ግዜ ግን እቲ ኣብ ደቂ ቃኤል ዝነበረ፣ ኣብ ደቂ ሰባት ዝነበረ ርኽሰት ንዕኡ ረኣዮሞ፣ ንዕኡ ኸኣ በሃግዎ፣ ናብኡ ኸኣ ወደቑ፣ ነቲ ዝነበሮም ቅድስና ኸኣ ኣጥፍኡ እዩ። ስለዚ ነቲ ዘለዎ ክህብዎ እዮም፣ ክውስኹሉ እዮም ኢሉ። ነቲ ዘይብሉ ግን እታ ዘላቶ ከሕድግዎ እዮም ኢሉ። ሳልሳይ ንሪኦ ይሁዳ እዩ። ይሁዳ ካብቶም 12 ሃዋርያት እዩ። ስለዚ ነታ ዘይብሉ ጐይታ እንተሃቦ እውን ሓደ መዓልቲ ንኽብሪ ኣምላኽ ተጠቒሙሉ ኣይፈልጥን። 3 ዓመትን 3 ወርሕን ኣብ እግሪ ጐይታ እናተማህረ፣ ኣብ ዝሓደሮ እናሓደረ፣ ኣብ ዝወዓሎ እናወዓለ፣ ሓንቲ መዓልቲ እውን ይሁዳ ብሓሳብ ይኹን ብቓል ይኹን ብግብሪ ንኽብሪ ኣምላኽ ዓዩ ዝብል ኣይተጻሕፈሉን። ስለዚ ሃዋርያነቱ ተመንጢሉ፣ ህይወቱ ተመንጢሉ፣ 30 ቅርሺ ኣይተጠቕመሉ፣ ሃዋርያነቱ ኣይተጠቕመሉ፣ ብላሽ ከይዱ እዩ። ስለዚ ነቲ ዘይብሉ፣ ዘይብሉ ክብል ከሎ ካብ ኣምላኽ እዩ ተዋሂብዎ፣ ግን ኣይተጠቕመሉን እዩ። ኣይተጠቕመሉን። ስለ ዘይተጠቕመሉ ኸዓ ተመንጢልዎ ተኸይዱ እዩ። ስለዚ እቶም ዘለዎም ነቲ ዘለዎ ግን ይወሃቦ ዝብል ዘሎ ከመይ ዝመሰሉ እዮም? እዚኦም ሰለስተ ዝረኣናዮም መዓርጎም ዘይሓለዉ መላእኽቲ፣ ከምኡውን ኣብ ደብሪ ቅዱስ ዝነብሩ ዝነበሩ ደቂ ኣምላኽ ኢልዎም ዘሎ ቃል እግዚኣብሔር፣ ነቲ ዝነበሮም ናብራ ደቂ ኣምላኽ፣ ናብራ ቅድስና ዘይዓቀቡ እሞ ናብ ርኽሰት፣ ናብ ፋሉልነት ዝወረዱ፣ ዝተደርበዩ፣ ከምኡውን ይሁዳ ምስቶም 12 ክኸውን ተመሪጹ ስለ ዘይተጠቕመሉ ተሓዲጉ ተመንጢሉ። ካብቶም ዘለዎም ዝተዋህቦም እግዚኣብሔር ምስኦም ይጸንብረና። ኣብ ዕብራውያን ምዕራፍ 11 ከም ኣብነት ንሪኦ ኣብዚ ርእስቲ እዚ ሄኖክ እዩ። ሄኖክ ሞት ምእንቲ ኸይርኢ ብእምነት ገዓዘ። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ፣ ኣምላኽ ስለ ዘግዓዞ ኣይተረኽበን። ስለዚ ኖህ ምስ ኣምላኽ 300 ተመላለሰ እዩ። ኖህ ከም ፍቓድ ኣምላኽ ተመላለሰ እዩ። ኖህ በዓል ሓዳር እዩ። ኖህ በዓልቲ ቤት ኣላቶ። ኖህ ውሉድ ኣለዎ። በዓል ሓዳር ምዃኑ፣ ውሉድ ምህላው፣ ኣብ ናብራ ዓለም ምንባሩ ግን ምስ ኣምላኽ ምንባር ኣይጸገሞን እዩ። ስለዚ 300 ዓመት ብዘይ ጽያፍ ምስ ኣምላኽ ስለ ዝተመላለሰ፣ እግዚኣብሔር ከኣ እንታይ ወሲኽዎ? ካልእ ህይወት ወሲኽዎ። ነቲ ሞት ኢኻ እሞ ናብ መሬት ክትምለስ ኢኻ ዝብል ሕጊ ብሕጊ ስዒሩ፣ ክሳብ ሕጂ ሄኖክ ሓመድ ኣዳም ሞት ኣይጠዓመን፣ ሓሞድ ኣዳም ኣይለበሰን። ነቲ ዘለዎ ክውስኾ እዩ። ነቲ ዘለዎ፣ ነቲ ዝተዋህቦ እሞ ነቲ ዝተዋህቦ ብግቡእ ገይሩ ዝዓቀቦ፣ ብግቡእ ገይሩ ዝሓለዎ ክውስኾ እዩ። ስለዚ ካብ ነቢያት እንድሕር ርኢና፣ ኤልሳዕ ኣብ ትሕቲ ኤልያስ ኮይኑ ከም ፍቓድ እግዚኣብሔር የገልግል ነበረ ኢሉ። ጻዕራም ሓረስታይ በዓል ጸጋ ክሳብ 12 ጽምዲ ዝነበሮ እዩ። እግዚኣብሔር ብኤልያስ ገይሩ ምስ ጸውዖ፣ ኤልያስ ባርኖሱ ምስ ኣቐመጠሉ ግን ጽባሕ ድሕር ጽባሕ ከይበለ ንኤልያስ ስዒብዎ እዩ። ስለዚ ኤልያስ ቅድሚ ምዕራጉ ዘድልየካ ሕተተኒ እሞ ክህበካ እየ ምስ በሎ፣ ዕጽፊ ናትካ በረኸት ክወሃበኒ ይደሊ ኣለኹ እዩ። ከቢድ ነገር፣ ጭንቂ ነገር ሓቲትካ፣ ግን ከ ክዓርግ ከለኹ እንተሪኢኻኒ ክኾነልካ እዩ እዩ። ስለዚ ነቢይ ኤልሳዕ ዕጽፊ ካዕበት ናይ ኤልያስ ተዋሂብዎስ፣ ኤልያስ ሓደ ግዜ ንሩባ ዮርዳኖስ ክሰግሮ ከሎ፣ ኤልሳዕ ግን ክልተ ግዜ ሰጊርዎ። ኤልያስ ሓደ ግዜ ምዉት ከተንስእ ከሎ፣ ኤልያስ ግን ክልተ ግዜ ብሓይሊ ኣምላኹ ምዉት ኣተንሲኡ። ስለ ቃላቱ እግዚኣብሔር ዝተመስገነ ይኹን። ነቲ ዘይብሉ ግና ነታ ዘላቶ እኳ የግድፍዎ፣ ነቲ ዘለዎ ግን፣ ነቲ ዘለዎ ግን ይውስኾ እዩ። መወዳእታ ንሪኦ ማትያስ እዩ። ማትያስ ካብቶም 72 ኣርድእቲ እዩ። ካብ ጥምቀት ዮሃንስ ጀሚሩ ምስቶም ኣርድእቲ ዝመላለስ ዝነበረ እዩ። ነቲ ናይ ርድእና መዓርግ ጽቡቕ ገይሩ ስለ ዝዓቀቦ፣ ኣብ መምዘኒ ሃዋርያት ምስ ካልኣዩ ብቑዓት ኮይኖም ተረኺቦም። ኣብ መወዳእታ እቲ ሃዋርያት ዝሰርዕዎ ሕጊ ምስ ወድኡ፣ እቲ ምርጫ ንኣምላኽ ሂቦሞ፣ ዕጫ ገይሮምሉ፣ ዕጫ ኸኣ ንማትያስ በጺሑ እዩ። ስለዚ ኣብቲ ረድእነት ጽቡቕ እሙን ኮይኑ ስለ ዝተረኽበ፣ ናብ ሃዋርያነት ተሰጋጊሩ። ከመይ? ነቲ ዘለዎ ክህብዎ፣ ክውስኽዎ እውን እዮም። ስለዚ ኣብዚ ቅዱስ ታሪኽ ከም እንሪኦ፣ ከነስተባህለሉ፣ ደቂ ዓዱ ግና ጸልእዎ እዩ ዝብል። ደቂ ዓዱ ግና ጸልእዎ። ፍቕዲ 14፣ ደቂ ዓዱ ግና ጸልእዎ እሞ፣ እዚ ክነግሰልና ኣይንደልን ኢና ኢሎም ደድሕሪኡ ለኣኹሉ። ስለዚ እቲ በዓል ሓደ ምና ዘይምስርሑ፣ ደኺመ፣ ፈሪሐ፣ ኣይ ዓቕሚ ስኢነ ዘይኮነ፣ እንታይ እዩ ዝብል ዘሎ? ንስኻ ጨካን ምዃንካ ይፈልጠካ እየ። ዘይዘራእኻዮ ትዓጽድ፣ ዘይበተንካዮ እትእክብ ጨካን ሰብኣይ ምዃንካ ስለ ዝፈለጥኩ፣ ከይጠፍኣኒ ምናኻ ኢለ ኣኪበዮ ጸኒሐ። ስለዚ ጎይታ ብተግባሩ ዘይኮነስ ከም ቃልካ ይፈርደካ ኣለኹ። ስለዚ ነቲ ምስኡ ዘሎ ኣግዲፍኩም ነቲ በዓል 10 ምና ሃብዎ። እሱ ደኣ 10 ኣለዎ እንድዩ ምስ በልዎ፣ እወ፣ ንዘለዎ ዘበለ ኩሉ ይወሃቦ ይውሰኾ እዩ። ነቲ ዘይብሉ ግና እታ ዘላቶ እትመስሎ እኳ ከግድፍዎ እዮም። ክሳብ እዚ ሕጂ ዝጸናሕናዮ ታሪኽ፣ ታሪኽ እግዚኣብሔርን ታሪኽ ህዝቢ ኣምላኽን ታሪኽ ግብኦም ዝሰርሑን ታሪኽ ግብኦም ብዘይምስርሖም ዝተደርበዩን ዝተጓሕፉን ኢና ክንሰምዕ ጸኒሕና እዩ። ሕጂ ናብ ህይወትና ንምጻእ እዩ። ምስ በዓል ሓደ ዲና፣ ምስ በዓል ክልተ ዲና፣ ምስ በዓል ሓሙሽተ ዲና፣ ምስ ኣየኖት ክንከውን ንደሊ፣ ምስ ኣየኖት ከ ኣለና? ኣብቲ ቅኑዕ ነገር ኣለና እንተ ደኣ ንብል ኮይንና፣ ሕሊናና ከምኡ እንተመስኪርልና፣ ከመይ ጌርና ኢና ነጽንዖ? ኣብኡ እንተ ዘየለናኸ ከመይ ጌርና ኢና ክንመጽእ እንኽእል? ምክንያቱ ሓሙሽተ ተዋሂቡ ሓሙሽተ ኣርቢሑ፣ ሓሙሽተ ረቢሐ እዩ ዝብል ዘሎ። ንባዕሉ ሓሙሽተ ረቢሐ፣ ሓሙሽተ ሂብካኒ ሓሙሽተ ረቢሐ፣ ሕያዋይን እሙንን፣ ኣብ ሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ፣ ኣብ 10 ከተማ ተሸየም። እዚ ሽመት እዚ ከምዚ ናይ ምድሪ ሽመት ሎሚ ሂቦም ጽባሕ ዘሕድጉኻ፣ ሎሚ ገምጢልካ ኣብ መንበር ትድይብ እሞ ጽባሕ ከኣ ሰብ ግዜ መጺኦም ገልቢጦም ዝጉሕፉኻ፣ ከምኡ ዓይነት ስልጣን፣ ከምኡ ዓይነት ሽመት ኣይኮነን። እግዚኣብሔር ዘስተውዕል ኣእምሮ ይሃበና። እዚ ሽመት እዚ ዘለኣለማዊ ሽመት እዩ። ስለዚ ኸኣ እዩ እቲ ኣነ ዝህበኩም ከምቲ ዓለም ትህቦ ኣይኮነን ኢሉ። ስለዚ እሙንን ሕያዋይን ኣገልጋሊ እዩ። እሙንን ሕያዋይን ክልተ ዓበይቲ ነገራት እዩ። ከመይ ጌርና ኢና እሙናት ንኸውን? ሕያውነት ባህሪ ኣምላኽ እዩ። ኣንታ ሕያዋይን እሙንን ጊልያ፣ ብሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ ተሸየም። እዚ ሓጎስ እዚ ኩነታት ዘይልውጦ እዩ። ምጽጋብን ምጥማይን ዘይልውጦ ሓጎስ፣ ሃብትን ድኽነትን ዘይልውጦ ሓጎስ፣ ምስዓርን ምሻምን ዘይልውጦ ሓጎስ፣ ናብ ሓጎስ ጎይታኻ እቶ፣ ኣብ 10 ከተማ ተሸየም በሎ እዩ። ስለዚ ነዚ ክንብህግ ምእንቲ፣ ነዚ ብሂግና ናብዚ ክንጥምት ምእንቲ፣ እዚ ናይ በረኸት ስራሕ፣ ናይ በረኸት ቃል ተቐሚጥልና እዩ። ብኣንጻሩ ከኣኒ ስርሑ ዝተዋህቦ ኣይሰርሐን፣ ዘይምስርሑ ምኽንያት ከኣኒ ክፍኣትን ትህኪትን እዩ። እግዚኣብሔር ይሰውረና። ክፍኣትን ትህኪትን እዚኦም ከኣ ንብረት ሰይጣን እዮም እዩ። ንብረት ሰይጣን ዝሓዘ ከኣ ከይተፈለጦ ጊልያ ሰይጣን ይኹን ውሉድ ሰይጣን ይኸውን፣ ንዘለኣለም ከኣ ኣብ ግዝኣት ሰይጣን ይነብር። ካብዚ ከም ዝሰውረና ኣብቲ ዝተዋህበ ፍርዲ ናብቲ ንሰይጣንን ንመላእኽቱን ዝተዳለወ ሓዉ ዘይጠፍእ፣ ሓሰኽኡ ዘይድቅስ፣ እግሩን ኢዱን ኣሲርኩም ደርብይዎ፣ ኣብኡ ኸኣ ብኽያትን ምሕርቃም ኣስናንን ክኸውን እዩ። ቅዱስ ኣትናቴዎስ ኣብ ቅዳሴኡ ነዚ ፍርዲ እዚ ክገልጽ ከሎ፣ ኣሜሃ ይከውን ብካይ ዘኢይበቁዕ ብካይ፣ ኣሜሃ ይከውን ሐዘን ዘኢይበቁዕ ሐዘን፣ ኣሜሃ ይውሕዝ አንብዕ ከመ ማየ ክረምት ዘኢይበቁዕ አንብዕ። ድሕሪ እቲ ፍርዲ ሽዑ ብኽያት ክኸውን እዩ፣ ግን ዘይጠቅም ብኽያት እዩ። ሽዑ ሓዘን ክኸውን እዩ፣ ዘይጠቅም ሓዘን እዩ። ሽዑ ንብዓት ደቂ ሰባት ከም ውሕጅ ክረምቲ ክውሕዝ እዩ፣ ግን ዘይጠቅም ንብዓት እዩ። ሕጂ ንበኽዮ ናይ ንስሓ ብኽያት፣ ሕጂ ንሓዝኖ ናይ ንስሓ ሓዘን፣ ሕጂ ንነብዖ ናይ ንስሓ ንብዓት ግን ሓጢኣትና ሓጺቡ ኣጽርዩ መሰል ውልድነት ዘውህበና እዩ። ስለዚ ከቢድ መጠንቀቕታ እዩ። ካብ ሓዲኡ ግድን ኢና ክንህሉ። ኣብ ሓዲኡ፣ ምኽንያቱ ነቲ ዘለዎ ይወሃቦ፣ ነቲ ዘይብሉ ግን ነታ ዘላቶ እኳ የግድፍዎ እዩ። ምሳና ዘሎ ጉልበት ትማሊ ኣይነበረን፣ ጽባሕ ከኣ ኣይክህሉን እዩ። ምሳና ዘሎ ጸጋ ትማሊ ኣይነበረን፣ ጽባሕ ከኣ ኣይክህሉን እዩ። ምኽንያቱ ሃዋርያ ጳውሎስ እንታይ ኢሉ? ናብ ዓለም ዘምጻናዮ ነገር የለን፣ ካብ ዓለም ንወስዶ ነገር ከኣ የለን። ኣብ ቀዳማይ ጢሞቴዎስ ምዕራፍ 6 ካብ 6 ጀሚሩ፣ ይኣኽለኒ ዝሰፈኖ ሃይማኖት ግና ዓቢ ረብሓ እዩ ምስ በለ፣ ናብ ዓለም ዘምጻናዮ ነገር የለን፣ ካብ ዓለም እንወስዶ ነገር ከኣ የለን። ቀለብናን ክዳንናን እንተረኸብናስ ይኣኽለና እዩ። ካብዚ እንተሓሊፍኩም ግን ኣጻድፍ ኣሎ፣ ክትጸድፉ ኢኹም እብለና። ክትጸድፉ ኢኹም። ስለዚ ነቲ ጸድፊ እንተ ደኣ መሪጽናዮ፣ እቲ ጸድፊ ግድነት ክመጽእ እዩ። ካብዚ ከምዚ ሰውረና እግዚኣብሔር። ቀዳማይ ጢሞቴዎስ ምዕራፍ 6 ቁጽሪ 6፣ ግናኸ ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ። ማለት ናብ ዓለም ሓንቲ እኳ ኣየምጻእናን እሞ ሓንቲ ክንወስድ ኣይከኣለናን እዩ። ቀለብናን ክዳንናን እንተሎናስ ንሱ ይኣኽለና እዩ። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናብ ዕሽነትን ጉድኣትን ትምኒትን እዮም ዝወድቁ። እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ፣ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ጥፍኣት ኣምጽኡ እዩ። እግዚኣብሔር ካብዚ ከምዚ ይሰውረና። ስለዚ ነቲ ዘለዎ ክወሃቦ እዩ። ነቲ ዘለዎ ክወሃቦ። ስለዚ እዩ ጸጋ ነሣእነ ወሕይወተ ረከብነ በኃይለ መስቀሉ፣ በኃይለ መስቀሉ ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ ነአኩት ወንሴብሕ። ስለዚ ነቲ ዘለና ጸጋ ክንዕቅቦ፣ ነቲ ዘለና ጸጋ ከም ፍቓድ ኣምላኽ ክንነብረሉ፣ ነቲ ዘለናዮ ግዜ ከም ፍቓድ ኣምላኽ ክንነብረሉ፣ ነቲ ዘለናዮ ኩነታት ከም ፍቓድ ኣምላኽ ክንነብረሉ እሞ ጽባሕ ብሒደት እሙናት ኮንኩም ኢኹም፣ ሕያዎትን እሙናትን፣ ናብ ሓጎስ ጐይታኹም እተዉ፣ ናብ ናይ ዘለኣለማዊ ሓጎስ እተዉ ዝብል ኣምላኻዊ ብስራት፣ ሰማያዊ ብስራት፣ ዘለኣለማዊ ሽልማት ምእንቲ ክንረክብ፣ ሎሚ ነቲ ዘለዎ ክወሃቦ እዩ፣ ክውሰኾ እዩ ኢሉ ተስፋ፣ ዓቢ ተስፋ፣ ዘለኣለማዊ ተስፋ ይህበና። ማዕረ ማዕሪኡ ሸለል ከይንብል ከኣ፣ ነቲ ዘይብሉ እታ ዘላቶ እኳ ክግደፍ እዩ። ምሳኹም ዘሎ ጉልበት ጽባሕ የለን። ምሳኹም ዘሎ ስልጣን ጽባሕ የለን። ምሳኹም ዘሎ ፍልጠት ጽባሕ የለን። ምሳኹም ዘሎ ገንዘብ ጥሪት ጽባሕ የለን። ወይ ገዲፍኩሞ ክትከዱ ኢኹም፣ ወይ ገዲፍኩም ክኸይድ እዩ። ስለዚ ኣብቲ ዘይሓልፍ በረኸት፣ ኣብቲ ዘይሓልፍ ህያብ ክንከውን ምእንቲ፣ ሎሚ ከም ፍቓድ እግዚኣብሔር ነቲ ቃል ሰሚዕና፣ ካብ ክፍኣትን ትህኪትን ወጺእና፣ ኣብ ሕያውነትን እሙንነትን ኣቲና፣ ነቲ እግዚኣብሔር ዝሃበና ሒደት እውን እንተኾነ፣ ከም ፍቓድ እግዚኣብሔር ክንነብረሉ እግዚኣብሔር ዘስተውዕል ኣእምሮ ይሃበና። ጽን ኢልኩም ስለ ዝሰማዕኹምና፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት ይስማዓልና። ኣሜን። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ኦሜጋ፣ ኣልፋ ኦሜጋ። ኣሜን ኣሜን ይበሉ መላእክትኻ፣ ኣሜን ኣሜን ይበሉ ኩሎም ቅዱሳንካ፣ ኣሜን እልልታ ይምላእ ልሳን ህዝብኻ፣ ኣሜን ክብሪ ምስጋና ይኹን ንዓኻ። ኣሜን ኣሜን ይበሉ መላእክትኻ፣ ኣሜን ኣሜን ይበሉ ኩሎም ቅዱሳንካ፣ ኣሜን እልልታ ይምላእ ልሳን ህዝብኻ፣ ኣሜን ኩሉ ምስጋና ይኹን ንዓኻ። ኣሜን ኣሜን ይበሉ መላእክትኻ፣ ኣሜን ኣሜን ይበሉ ኩሎም ቅዱሳንካ፣ ኣሜን እልልታ ይምላእ ልሳን ህዝብኻ፣ ኣሜን ኩሉ ምስጋና ይኹን ንዓኻ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ነፍሰይ ናብ ኣምላኽ የማዕቆባ። ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰ ናብ ኣምላኽ የማቑባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማቑባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ሕጉስ ተሎ ይዘምር፣ ጸበበ ተሎ ድማ ጸሊ ኢልካና ኢኻ እሞ፣ ኣብ ሓጎስና ኩሉ ምንጪ ሓጎስኻ ምዃንካ ፈሊጥና፣ መማሰውቲ ኣመስገንቲ ግበረና። ተጸበበና፣ ተጨነቐና፣ ተኸበደና ድማ ንዝኸበደና እተቕልል፣ ንዝጨነቐና እተርሁ ኣምላኽ ምዃንካ ፈሊጥና ድማ ብእምነት ብጸሎት ክንቀርብ ድማ እምነት ወስኸና። እምነት ወስኸና። እምነት ወስኸና። ኣሜን። ቅዱስ እግዚኣብሔር ኣምላኽና፣ ነቲ ዘለዎ ይወሃቦ ይውስኾ እውን እዩ ከም እተባህለ፣ እቶም ዘለዎም ዝተዋህቦም ዝተወሰኾም ነቲ እተዋህብዎ ስለ ዝፈረይሉ፣ ነቲ ዝተዋህብዎ ስለ ዝረብሕሉ፣ ነቲ እተዋህብዎ ድማ ስለ እተጠቕምሉ እሞ፣ ንስኻ ድማ ንዓና ጥራሕና ኣይኮንናን ነንክእሎ ከከም ዓቕምና ሂብካና ኣለኻ እሞ፣ ነቲ ዝሃብካና ከምቲ በዓል ሓሙሽተን በዓል ክልተን ክንምጎሰሉ፣ ኣብ ቅድሜኻ ናብ ሓጎስ ጎይታኹም እተዉ ክንበሃለሉ ደኣ እምበር፣ ከምቲ ወርቁ ዝሓብአ ሃካይን ክፉእን ከምቲ በዓል ሓደ ከይንኸውን እስኻ ሓግዘና። ከምቲ በዓል ሓደ ከይንኸውን እስኻ ሓግዘና። እዚ ሎሚ ሂብካና ዘለኻ ዕድመ፣ ጥዕና፣ ኩሉ ነቲ ዝሃብካና ክንረብሓሉ፣ ረቢሕና ድማ ክንድሕነሉ እምበር፣ ከምቲ በዓል ሓደ እቲ ሃካይ ንተዋህበና ክንቀብረሉ፣ ንተዋህበና ድማ ኣብ ዘይጠቅም ከነውዕለሉ ኣይኮነን እሞ፣ እግዚኣብሔር ኣምላኽና ካብቲ በዓል ሓደ ምዃን ሓልወና። ኣሜን። ካብቲ በዓል ሓደ ምዃን ሓልወና። ካብቲ በዓል ሓደ ምዃን ሓልወና። ከምቲ በዓል ሓሙሽተን በዓል ክልተን ድማ ግበረና። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ኣሜን። ኣብ ቅድሜኻ ተወቀስቲ ዘይኮንናስ ተመጎስቲ ክንከውን እስኻ ርድኣና። ዝሃብካና ዕድመ ኩሉ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር፣ ነቲ ዝሃብካና ድማ ፍረ ሃይማኖት፣ ፍረ መንፈስ ቅዱስ ክንፈርየሉ ግበረልና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣሜን። እዚ ብዓለምና ወሪዱ ዘሎ ሕማም ድማ እስኻ ቀንጥጠልና፣ ፈውሰ ምሕረትካ ለኣኸልና። ተረኺቡ ዝበሃል ዘሎ መድሃኒት ድማ መድሃኒት ይኹን በለልና። ኣሜን። ንሕማም ነብስና፣ ንሕማም ሓጢኣትና ድማ ተዳለወ መድሃኒት እስኻ ዘዳለኻልና ኣለና እሞ፣ ነብስና ብንስሓ መርሚርና፣ ነብስና ብንስሓ ተሓጺብና ድማ ንነብስና መድሃኒት፣ ንነብስና ድማ ፈውሲ ሞት ዝኸውን ቅዱስ ስጋኻን ክቡር ደምካን በሊዕና ህይወት ክንረክብ ድማ፣ ከምቲ ንስኻ ዝፈቐድካልና ንሕና ድማ ፍቓደኛታት ኮይንና ክንርከብ እስኻ ሓግዘና። እዚ ሂብካና ዘለኻ ዕድመን ጥዕናን ንኻልእ ንብረት እዛ ዓለም እዚኣ ከነጥርየሉ፣ ስጋና ከነግዝፈሉ ዘይኮናስ፣ እንታይ ደኣ ሰማያዊ ሃገር ክንሕዘሉ፣ ናብ ሰማይ ክንጥምተሉ እሞ፣ ከምኡ ግበረልና። ኣሜን። ከምኡ ግበረልና። ኣሜን። ከምኡ ግበረልና። ኣሜን። ብጸሎት ዘኩሩና ዝበሉና ኩሎም ሕሙማን እግዚኣብሔር ኣምላኽና ኣስማቶም ትፈልጦም፣ ኣበይ ምህላዎም ትፈልጥ፣ ስቓዮም ድማ ትፈልጥ ኢኻ እሞ ስለ ኩሎም ንልምነካ ኣለና። ኣሜን። ስለ ኩሎም ድማ ናባኻ ነማልድ ኣለና እሞ ብዓይኒ ምሕረትካ ጠምተልና። ኣሜን። ሓዚኖም ዘለዉ ኣጸናንዓልና። ኣሜን። ንዝዓረፉ መንግስትኻ ኣውርሰልና። ኣሜን። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ ዝተኣስሩ ፍትሓልና። ፋሕ ዝበሉ ኣክበልና። ኣብ ጸበባ ንዘለዉ ድማ መሰሮ ፍጠረሎም። ኣሜን። ቅዱስ እግዚኣብሔር ኣምላኽና፣ እዚ ኩሉ ኣብ ጎረቤትና እንሪኦ ዘለና ውግእን ወረ ውግእን ድማ እስኻ ኣቑርረልና፣ ሰላም ሃበና። ሕማቕ ኢና ንርኢ ዘለና። ሰብ ብጥምየት ክረግፍ፣ ሰብ ንሰብ ድማ እግዚኣብሔር ኣምላኽና ጭካነ ዘርእየሉ ኢና ንርኢ ዘለና እሞ ነቶም ዝጭክኑ ዘለዉ እስኻ ለዋህ ኢኻ እሞ ቅዱስ እግዚኣብሔር ኣምላኽና ንልቦም ተንክፍ። ኣሜን። ነቶም ዝቕረብ ዘይብሎም ብጥምየት፣ ብጽምኢ፣ ብዕርቃን ካብ ቤቶም ወጺኦም ጽላል ዘይብሎም ኣብ ፈቐድኡን ዘለዉ ድማ እስኻ ኣብ ኩሉ ኣለኻ እሞ ጽላል ኩኖም፣ ስንቂ ኩኖም፣ ክዳን ኩኖም፣ ስተ ዝብላዕ ድማ እስኻ ኩኖም እግዚኣብሔር ኣምላኽና። ኩሉ ነገር ብጽቡቕ ነገር ወድኣልና። ነፍሲ ኣዴና፣ ነፍሲ ባርያኻ ወለተ ህይወት ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ድማ ኣሕድረና። ኩሎም ዝወለድናዮም ባሪካ ቀዲስካ ኣዕብየልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ዝተመሃርናዮ ቃልካ ክንነብር ድማ እስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ። ካል ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ ዐቢየ ካህናት ወዐቢየ ዲያቆናት ሮን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ርእሰ ኩሉ ሰማያት። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ክብርን ምስጋናን ንኣምላኽ ይኹን። ኣሜን።